ክቡራት ተኸታተልቲ ሬድዮ ኤረና ከመይ ቀኒኹም? ንኹልኹም ተኸታተልቲ ሬድዮ ኤረና ብሓፈሽኡ ከኣ ንሙሉእ ህዝቢ ኤርትራ ርሑስ ሓድሽ ዓመት ክኾነልና እናተመነኹ፣ ንሎም መዓልቲ ዘዘራረብክዎም ሰባት ኣለዉ፣ ክትከታተሉኒ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ሃገረ ካናዳ። ቅዋምና። ቅዋምና። ሃገረ ፈረንሳ። ቅዋምና። ሃገረ እስራኤል። ቅዋምና። ሃገረ ግብፂ። ቅዋምና። ዓዲ እንግሊዝ። ቅዋምና። ሃገረ ኖርወይ። ቅዋምና። ዓዲ እንግሊዝ። ቅዋምና። ኣብ ጆሃንስበርግ ደቡብ ኣፍሪቃ። ቅዋምና። ኣብ ሃገረ ሽወደን። ቅዋምና። ቅዋምና። ኣብ ዓዲ እንግሊዝ። ቅዋምና። ኣብ ዓዲ እንግሊዝ። ቅዋምና። ካብ ሆላንድ እየ። ቅዋምና። ሃገረ ሽወደን እዮም። ቅዋምና። ኣብ ስቶክሆልም ሽወደን እየ። ቅዋምና። ኣብ ዓዲ እንግሊዝ። ቅዋምና። ሃገረ ጀርመን። ቅዋምና። ቅዋምና። ለንደን ከዓ ቅመ። ቅዋምና። ተቐማጢት ጀርመኒ። ቅዋምና። ካብ ኖርወይ። ቅዋምና። ሃገረ ቤልጅም። ቅዋምና። ሃገረ ዩጋንዳ። ቅዋምና። ከተማ ዳላስ ቴክሳስ። ቅዋምና። ኣብ ሆላንድ እየ። ቅዋምና። ኣብ ከተማ ለንደን። ቅዋምና። ስቶክሆልም ስዊድን። ቅዋምና። ካብ ጀርመን። ቅዋምና። ኣብ ኣሜሪካ። ቅዋምና። ኣውስትራልያ። ቅዋምና። ሃገረ ኖርወይ። ቅዋምና። ደቡብ ኣፍሪቃ። ቅዋምና። ኣብ ሃገረ ኖርወይ። ቅዋምና። ከተማ ለንደን። ቅዋምና። ኣብ ዋሽንግተን ዲሲ። ቅዋምና። ኣብ ሃገረ ስዊዘርላንድ። ቅዋምና። ቅዋምና። ሃገረ ኖርወይ። ቅዋምና። ኣብ ባዲ ጥልያን። ቅዋምና። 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 ጀርመኒ። ቅዋምና። ኣብ ኣሜሪካ ካሊፎርኒያ። ቅዋምና። ኣብ ዓዲ እንግሊዝ ለንደን። ቅዋምና። ኣብ ሃገረ ስዊዘርላንድ። ቅዋምና። ኣብ ዓዲ እንግሊዝ። ቅዋምና። ካብ ሃገረ ማልታ። ቅዋምና። ካብ ሃገረ ስዊድን። ቅዋምና። ኣብ ዓዲ እንግሊዝ። ቅዋምና። ካብ ዓዲ እንግሊዝ። ቅዋምና። ኣብ ሃገረ ኣሜሪካ። ቅዋምና። ሃገረ ስዊዘርላንድ። ቅዋምና። ኣብ ሃገረ ማልታ። ቅዋምና። ሃገረ ስዊዝ። ቅዋምና። ካብ ካሊፎርኒያ። ቅዋምና። ከተማ ለንደን። ቅዋምና። ስዊዘርላንድ። ቅዋምና። ሃገረ ፍራንሳ። ቅዋምና። ኣብ ከተማ ለንደን። ቅዋምና። ሃገረ ካናዳ። ቅዋምና። የቐንየለይ ዩኤል። ዩኤል ተወልደ ካብ ካናዳ እዩ ሕጂ ምሳይ ኣብ መስመር ቴሌፎን ዘሎ። ዩኤል፣ እዞም ክንሰምዖም ዝጸናሕና ዝተፈላለዩ ሰባት ቅዋም፣ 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 ቅዋም እዮም ዝብሉ ዘለዉ እሞ፣ እቲ ንስኻ ኢኻ ከዓ ዘርጊሕካዮ ኣብዚ ማሕበራዊ መራኸቢታት እየ ረኺበዮ። መጀመርያ እዚኦም ሰባት እዚኣቶም ብዝተፈላለየ እዋን ዝተዛረብዎ ድዩ? ከመይ ነይሩ እቲ ኩነታት? መጀመርያ እሞ ንገረና፣ ብዛዕባ ቁሩብ መግለጺ ሃበና እሞ ኣብኡ ተመርኪሰ ዝሓተካ ሕቶታት ኣለኒ። ሓረጉ ከመይ ቀኒኺ? ያ፣ ኣብ 2019 ወርሒ 5 ዝኾነት ጉጅለ ብተመሳሳሊ ዕላማ ቅዋም ናይ ሃገርና እቲ ካብ ምትግባር ተጨውዩ ዘሎ ቅዋም ክትግበር ኣለዎ ዝብል ዕላማ ተመሳሳሊ ዝነበረና ጎስጓስ ክንገብር ምስ በልና እሞ ካልኦት ከተመሳሳሊ ከምኡ ድሌት ዘለዎ ምስ በልና ብከምኡ ተበጊሱ ዝተገበረ ናይ ጎስጓስ መደብ ነይሩ። እቲ ጎስጓስ መደብ ከዓ እንታይ እዩ? እቲ ናይ ቅዋም ናይ ኤርትራ እቲ ጸዲቑ ዘሎ ቅዋም ብሙሉእ በብሓደ ሓደ ሰብ ንሓንቲ ዓንቀጽ እንዳንበበ ኣብ ቪድዮ ገይሩ ንክቃላሕ ተገይሩ ማለት እዩ። ሕጂ እታ ትብልያ ዘለኺ ብሓፂር ሓፂር ንምንፅብራቕ እዩ። ኣበይ ሃገራት ኣለዉ፣ በዓል መን እዮም ሽዑ ዝተሳተፉ ንምንፅብራቕ ዝተገብረ እዩ። ከም ዝረኣኽዮ ንኣሽቱ ዓበይቲ ካብ ሙሉእ ዓለም፣ ካብ ኣፍሪቃ፣ ካብ ኣውሮጳ፣ ካብ ሕቡራት መንግስታት ኣሜሪካ፣ ካናዳ፣ ካብ ኩሉ ዝተዋፅኡ ብድሌቶም ዝተሳተፉ ማለት እዩ። ናብቲ ጎስጓስ ንምንፅብራቕ ዝተገብረ መደብ እዩ ነይሩ። 2019 2 ዓመትን ገለን ገይሩ ኣሎ ሓቀይ? እወ። 3 ዓመቱስ ዝመፅእ ጉንበት እዩ። ትኽክል። እቲ ተሳትፎ ካብ ሙሉእ ዓለም ዋላ ብፆታ ዋላ ብዕድመ ብጣዕሚ ተዛነቐ እዩ። ትኽክል። እንታይ ኮይኑ ዘይቀፀለ ዝተበግሶ እዚ ትፈልጦ ኣለካ ድዩ ዩኤል? ሕጂ እታ ኣብታ ግዜ እቲኣ ከም ሓደ ኮሚቴ ቆይምና ነርና። በዚ ኣጋጣሚ ነቶም ኣብቲ ኮሚቴ ዝሰርሑ ዝነበሩ ብፆተይ ከመስግኖም፣ ሻም ዝበሃል ካብ ዓዲ እንግሊዝ፣ ሳምሶም ሰሎሞን ካብ ጀርመን፣ ዶክተር ተስፋ መሓሪ ካብ ዓዲ እንግሊዝ፣ ኣቶ ሰገድ ሓጎዝ ካብ ስዊድን፣ እዚ ሕጂ ኣብ ናይ ግሎባል ይኣክል ኣቦ ወንበር ኮይኑ ዘሎ ኮይንና ኣብቲ ኮሚቴ ነርና ማለት እዩ። መሰረቱ ከም ዝበልኩኺ ነቲ ቅዋም ንክትግበር ጎስጓስ ንምግባር ነይሩ። እዛ ስራሕ እዚኣ ንባዕላ ሓንቲ ፕሮጀክት እያ። ብውልቀ ሰባት ጌርካ እቲ ዓንቀፃት ናይ ቅዋም ንክንበብ ትብል ሓንቲ ፕሮጀክት እያ ነይራ። ብድሕሪኡ ከዓ ካብኡ ተታሒዙ ካልእ ጎስጓሳት ንምቕፃል እዩ ነይሩ። ከምቲ ዝደለናዮ ብዙሕ ኣይሰጎመን እምበር እቲ ዕላማ ጠጠው ኢሉ ማለት ኣይኮነን። እንታይ ኮይኑ ዘይሰጎመ ትፈልጦ ነገር ኣለካ ድዩ ዩኤል? ብናይ ውልቂ ጉዳያት ካልእ ሰብ ካብ ጉዳይ ብምፅማድ እምበር እቲ ዕላማ ጠጠው ስለ ዝበለ ኣይኮነን። ኣብቲ ቅዋም ዝተፈለየ ርእይቶ ስለ ዝተቐየረ ኣይኮነን? ኖ፣ ኖ፣ ብንፁር ኣይኮነን። ምክንያቱ ኣነ እውን ናብታ ኮሚቴ ስለ ዝነበርኩ እቲ መደባት ነይሩና ካልእ ጎስጓሳት ክንቅፅል ብዛዕባ እቲ ቅዋም ዘተ ምግባር ቃለ መጠይቃት እናገበርካ እቲ ጎስጓስ ንክቕፅል ሰብ ከዓ ዝያዳ ንክፈልጦ እቲ ዘይተረድኦ ንክርድኦ ዝብል መደባት እዩ ነይሩ። ኣጋጣሚ ግን ብናይ ውልቅና ድኻማት እዩ ዘይቀፀልና። ሕጂ እውን መሊስኩም ትበጋገሱ ኣለኹም። ብዓብዩ ኣብ ጉንበት ክልተ ቅዋም ሓደ ኢዮቤልዩ ሓደ ርብዒ ዘመን ክገብር እዩ፣ 25 ዓመቱ ብራዊ ኢዮቤልዩ ከብዕል እዩ ክንብል ንኽእል ኢና። ብርግፅ ሕጂ እውን ከም ጎስጓስ ኣሎ። ዝኾነ ጉጅለ Guardians of the Constitution ወይ ከዓ ሓድሓድቲ ቅዋም ብዝብል ዝተጠርነፉ ጉጅለ ኣሎ። ተመሳሳሊ ጎስጓስ ምግባር እዩ። እቲ ዕላማ መወዳእታ እንታይ እዩ? እቲ ጅሆ ተታሒዙ ዘሎ ቅዋም ኣብ ሃገርና ክትግበር፣ ሃገርና ከዓ ዓዲ ሕግን ዓዲ ባይቶን ክትከውን ንምግባር ጎስጓስ ዝዓለመ እዩ። ሕጂ እንደገና ከዓ ብዙሓት መናእሰያት ዝተሳተፎ እውን እቲ ጎስጓስ ይጅምር ኣሎ ማለት እዩ። ብዓብዩ ምስታ እቶም ሓብሓብቲ ቅዋም ትበሃሉ ኣብ ዝተፈላለዩ ሃገራት ኮንኩም ትማጎትሉ ዘለኹም ብሰፊሑ ክንሕዞ ኢና እሞ ሕጂ ብኣጋጣሚ ሓድሽ ዓመት ኢና ተራኺብና። ኣቶ ዩኤል ተወልደ እንታይ ካ ክትብል ትደሊ? በዚ ኣጋጣሚ እዚ ንኩሉ ሰብ ርሑስ ሓድሽ ዓመት የምፅኣልና ይብል። ምክንያቱ ዝሓለፈ ዓመት 2 ዓመት ዳርጋ ኮይኑ ኣሎ። ከቢድ እዩ ነይሩ ነቲ ዞባና፣ ከቢድ ህልቂት ተፈፂሙ። ንሕና ከም ሃገር እውን ኣብኡ እውን ተፀሊና ኢና። ስለዚ ካብ ዝሓይሽ ዘበን የምፅኣልና እየ ዝብል። የቐኒለይ። ብዛዕባ እቲ ናይ 2022 ብኸመይ ክትኣትዋ ኢኻ ትብል ወይ እንታይ መደብ ኢኻ ኣብ ምንታይ ከተተኩር ኢኻ ትደሊ? እወ ንግዚኡ እዚ ናይ ቅዋም ጎስጓስ ብዓብኡ ንኣሽቱ ከም በዓል በረኸት ማዕረግ ካልኦት እውን ኣለዉ ሒዞሞ ኣለዉ። ኣነ እውን ኣብኡ ክትሓጋገዝ እየ ከም መደብ። እሱ እዩ ንግዚኡ ክብለኪ ዝኽእል ኣብዚ ግዜ። ነዚ መንእሰይ ነቲ ለውጢ ብቅዋም ከተዕጥቕዎ ትገብሮ ዘለኹም ጎስጓስ ኣነ እውን ከመስግነኩም ደሊ። የቐኒየለይ። ካልእ ዝተፈልየ ትብሎ ነገር ኣሎ ድዩ ብዚ ብኣጋጣሚ ሓድሽ ዓመት? ርሑስ ሓድሽ ዓመት ሓረጉ ደጊመ የቐኒየለይ። ኣነ እውን ደጊመ የመስግነካ። የቐኒየለይ፣ ክብረት ይሃበለይ። ዩኤል ተወልደ ካብ ካናዳ። እዚ ድምፂ ራድዮ ኤረና እዩ። የቐኒየለይ ስነ ጥበባዊ ስምዖን ሓጎስ። ናትካ ናይ ሓድሽ ዓመት መልእኽቲ እንታይ እዩ? ኣብኡ ኢና ክንዛረብ ሎም መዓልቲ። እወ የቐኒየለይ ሓፍትና ሃረጎ ቀለታ፣ የቐኒየለይ ራድዮና ኤረና ዝተዋሃበኒ ዕድል። ዝሓለፈ 25 ዓመታት ኣብቲ ኢሳያስ ዝፈጠሮ ሪያሊቲ ኣቲና ብዛዕባ ደቂ ቅዋማዊት ኤርትራ ክንስና መሰልና ኩሉ ብሃገራዊ ቅዋም ዝተዋሓሰ ክንሱ ካብቲ ቀንዲ መሰልና ካብቲ ቀንዲ ክብርና ርሒቕና ኢና ሓሊፍና ዝሓለፈ 25 ዓመታት። እዛ ንኣትዋ ዘለና ዓመት ከምቲ ንቡር ቅዋም 97 እንዲ ዝበሃል ብሩራዊ ኢዮቤል ናይ ቅዋማዊት ኤርትራ ዓመት ሙሉእ ንክበዓል ኢና ናህና መደብና። እንቋዕ ኣብፅሓካ ናብ ብሩራዊ ኢዮቤል ቅዋማዊት ኤርትራ ክብሎ ደሊ ንህዝቢ ኤርትራ። 2022 ዓመተ ምህረት ከዓኒ ኤርትራ ከምቲ ቅዋማዊት ሃገር ምዃና ብቅዋማ እናተመርሐት ኩሎም ደቃ ሓቂፋ መሰል ደቃ ዝኽበረሉ ብሰላምን ብሓርነትን ትነብር ሃገር ንኽገብራ እዚ እቲ ናተይ ክትኮነልና እዚ እቲ ናተይ ትምኒተይ። ግን ኩሉ ኣብ ኢድ ፈጣርን ኣብ ኢድናን እዩ ዘሎ። እቲ ኣብ ኢድና ዘሎ ንሕና ደቂ ቅዋማዊት ኤርትራ ምዃንና መሰልናን ክብርናን ኩሉ ብቅዋም ዝተዋሕሰልና ዜጋታት ምዃንና ኣሚንና ካብ 93 ክሳብ 97 ጥራይ ሕጋዊ ዕድመ ስልጣን ዝነበሮ ሕጋዊ ዕድመ ስልጣኑ ዘብቅዐ ውልቀ ሰብ ኣብ ህይወትና ድላዩ ክገብር ኣብ ሃገርና ድላዩ ክገብር ዘይነፍቅድ ምስ እንኸውን ጥራይና ደቂ ቅዋማዊት ኤርትራ ኮይንና መሰልና ተዋሒሱልና ክንነብር ንኽእል። ስለዚ እዛ ዓመት እዚኣ ዓመተ ብሩራዊ ኢዮቤል ቅዋማዊት ኤርትራ ተባሂላ ተሰምያ ዘላ። ኣቦ መንበር ኮሚሽን ቅዋም ዶክተር በረኸት እውን ከምኡ ዝብል መግለፂ ኣውፂኦም ኣለዉ። ስለዚ ኣይ ሆፕ ኩላህና ነዛ ብሩራዊ ኢዮቤል ቅዋማዊት ኤርትራ እዛ ዓመት እዚኣ ብምሉእና ኣብ ነፍሲ ወከፍ ገዛና ኣብ ህይወትና ኣብ ናብራና ኩላና ብቅዋም ክንዛረብ ንቅዋም ክንሓልም ብቅዋም ክንካታዕ መሰልናን ክብርናን ኣብ ቅዋም ዘሎ ተዋሒሱልና ዘሎ መሰልናን ክብርናን ክንፈልጥ መሰልናን ክብርናን ከንውሕስ ከዓኒ ሓፍ ክንብል እዚ እቲ ናተይ ፃውዒት፣ እዚ እቲ ባህገይ ከዓ ንሱ እዩ። የቐኒየለይ ኣርጉ። 25 ዓመት ብሩራዊ ኢዮቤል በዓል ከነብዕል ክትብል ከለኻ ስነ ጥበባዊ ስምዖን፣ እዚ ህዝቢ ኤርትራ ዘይተጠቕመሉ በዓልሲ ብሓጎስ ድዩ ክፅምብሎ ወይ ከመይ ገይሩ እዩ ክፅምብሎ ወይ እንታይ እዩ እቲ ናይ 25 ዓመት ገምጋምሲ እንታይ እዩ ክበሃል፣ እንታይ ብኸመይ እዩ ክግምገም? እስኪ ቁርባኡ መብርሂ። ኤርትራ በቲ መሰረቲ ቅዋም ኣብ 23 ግንቦ 1997 ዝጸደቐን ክትግበር ከዓ ጀሚሩ ዝነበረ፣ መስርሕ ምትግባር ተጀሚሩ ዝነበረ መሰረት እቲ ቅዋምና ኤርትራ ቅዋማዊት ሃገር እያ። ነዚ ዝሓለፈ 25 ዓመታት ግን ህዝቢ ኤርትራ ወዲ ቅዋማዊት ሃገር ምዃኑ፣ ኩሉ መሰሉ ከዓ ብቅዋም ዝተዋሕሰሉ ምዃኑ ከይፈለጠ ብሰንኪ ዘይምንቅሑ ንኢሳያስ ቅዋም ከተግብረሉ እናተጸበየ ኣብቲ ኢሳያስ ዝፈጠሮ ናይ ኩናት ሃዋሁ፣ ናይ ስደት ሃዋሁ፣ ናይ ባርነት ሃዋሁ ኣብኡ ጥሒሉ ብኾንቱ 25 ዓመታት የሕሊፍና ነርና። ዝሓለፈ 25 ዓመታት ደቂ ቅዋማዊት ሃገር ምዃንና፣ መራሒና ከዓ ሃገራዊ ቅዋም ምዃኑ ኣሚንና ተጓዒዝና ነርና ተንኸውን፣ እዚ ዝሓለፈ 25 ዓመታት ኤርትራስ ኣበይ በጺሓ ምሃለወት? ስለዚ እዛ ዓመት እዚኣ ክንኣቱ ከለና ዝሓለፈ ጌጋና ኣሪምና ብሓድሽ መንፈስ፣ ብሓድሽ ኣረኣእያ ካብቲ ሪያሊቲ፣ ካብቲ ኢሳያስ ዝፈጠሮ ሪያሊቲ ወፂና ናይቲ ናህና ሪያሊቲ ፈጢርና ኣብቲ ቅዋም፣ ኣብቲ ሃገራዊ ቅዋምና ተመርኪስና ክንብገስ ከም ብሓድሽ ናብታ 97 ተመሊስና ናብኣ ክንብገስ እዩ እቲ ዝበሃል ዘሎ። ሓንቲ መዓልቲ ወይ ገለ ዘይኮነ ከዓ ነብሲ ወከፍ መዓልቲ፣ እዛ ዓመት እዚኣ ነብሲ ወከፍ መዓልቲ፣ ነብሲ ወከፍ ደቂቕ ብዛዕባ ቅዋምና ኣብ መኣድና እታ ባኒ ጎዲላትና ዘላ ብሰንኪ ቅዋም ስለ ዘይመርሓና ምዃኑ፣ ልቸ ንስእን ዘለና ቅዋም ዘይመርሓና ብምዃኑ፣ ቅዋም ተድመርሓና ሲ ኤርትራ ሃብታም እያ፣ ባሕሪ ዝቕናታ ኣብ ወርቂ ዝተቐመጠት ሃብታም ሃገር እያ። እዚ ኩሉ ጸገም ኣይምጓነፈናን። ህዝብና ፍቆዱ ዝስደድ ዘሎ ቅዋም ዘይመርሓና ምዃኑ፣ ስድራ ቤታት ዝባታተና ዘለዋ ቅዋም ዘይመርሓና ምዃኑ፣ መንእሰያት ናብ ዘይምልከቶም ኩናት ኣትዮም ዝጠፍኡ ዘለዉ፣ እቲ ኢሳያስ ዝፈጠሮ ሪያሊቲ ደኣ እምበር ቅዋምና ከምኡ ከም ዘየፍቅድ ፈሊጥና፣ ነፍሲ ወከፍ ኤርትራዊ ኣብ ገገዝኡ ንቅዋም ክትህልዎ ዘይብሉ ከዓ ብፍላሽ እናተለቃቃሕና ንኸደና፣ ኣብ ነፍሲ ወከፍ ፍላሽ ኤርትራዊ ቅዋም ክትህሉ፣ ተምሃሮ ናይ ቅዋም ጥራዝ ኣዳሊኹም ቅዋምኩም ኣብኡ ክትጽሕፉ ከመይ መሰልኩም ኣብኡ እዩ ዘሎ። ኩሉ ኤርትራዊ ንቅዋሙ ካብ ጫፍ፣ ካብ መጀመርያ ክሳብ መወዳእታ ገጽ ክፈልጦ ኣለዎ። ሽዑ ንቕሓት ምስ ተረኽበ፣ መሰልካ ምስ ፈለጥካ ኢኻ ምእንቲ መሰልካ ክትቃለስ ትኽእል። ስለዚ እቲ መሰልና ንፈልጠሉ ዓመት ክኾነልና ምዃኑ ተስፋ ገብር። ግን ናይ ኩሉ መድሓኒትና ሃገርና ህዝብናን ተድሕነልና እዚ ሃገራዊ ቅዋም ምዃኑ ክንፈልጥ፣ ብኡ ክንነቅሕ፣ ደን ሓድሽ ሪያሊቲ ኣብቲ ቅዋም ተመርኪስና ሓድሽ ናይ ቅዋማዊት ኤርትራ ክውንነት ክንፈጥር፣ ክብርና ክንፈልጥ፣ ናብ ደረጃና ክንዓቢ፣ ናብቶም ንሕናን ኤርትራውያን እዞም ካናዳውያን እዞም ብቅዋም ዝመሓደሩ ዘለዉ ሓደ እዩ እቲ መሰልና። ንሕና ጥራይ መሰልና ደው ስለ ዘይበልና በቲ ቅዋምና ክንምራሕ ኢና። መራሒና ብዘይካ ሃገራዊ ቅዋም ካልእ የለን፣ ካልእ ክመርሓኒ ኣየፍቅድን እየ ኢልና ስለ ዘይተለዓልና እዩ እቲ ጸገም። ከምኡ ስለ ዝኾነ ከዓ ውፅኢት ናይዚ ኩሉ፣ እዚ ኩሉ ብብታንን ስቃይን ረኺብና ኣለና። ካብ 2022 ግን እዚ ክጓንፈና የብሉን። ነፍሲ ወከፍ ኤርትራዊ ብዘይካ ሃገራዊ ቅዋም ካልእ ኣብ ርእሱ ክእቱ የብሉን። ኢሳያስ 97 ዕድመ ስልጣኑ ብቅዒ እያ። እስኻ ዘለኻዮም ብዙሓት ሓብሓብቲ ቅዋም ብዝብል ጎስጓስ ተካይዱ ኣለኹም። ፍሉይ መደብ ነዚ ዝምልከት ኣለኩም ድዩ? እንታይ ከም ክትገብሩ ካብ ከምዚ ጸጸኒሕካ ዝመጽእ መግለጺታት ብተኸታታሊ ዝኸይድ ስሩዕ ናብ ኩሉ ዝበጽሕ ንኩሉ ዓይነት ሕብረተሰብ ከእንግድ ዝኽእል መደባት ኣለኩም ዶ? እወ፣ እወ ኣለና። እዚ ቅዋማዊት ኤርትራ ዝብል ስታያት ኣለና። ኤንድ እዞም ትብልዮም ዘለኽ ጋርዲያንስ ኦፍ ኮንስቲቱሽን ዝበሃሉ ጥርናፈ እውን ፈጢርና ኣለና። ብዙሓት መንእሰያት ከዓ ይስዕብዎ ኣለዉ ነዚ ተሓሳስባ እዚ። ንዑ ዝኸውን ናይ ደረፍቲ፣ ካልኦት ስነ ጥበባውያን ክተሓጓገዙና ንሓትት ኢና። እግረ መገድና ደርፍታት እዳሎ ኣሎ። ንዑ ዝኸውን ድራማታትን ፊልምታትን ኣብ ምድላው ስታይ ኮይና ኣለና። ዶክተር በረኸት ባዕሉ ዓንተ እውን ከም ዝነገረኒ፣ ኣቦና ዶክተር በረኸት እውን ክልተ ሰሙናዊ ድዩ ሰሙናዊ ድዩ እንዳመጻና ነቲ ቅዋም ንህዝብና ምንቃሕ። እቲ ዝዓበየ ናህና ሮል ንህዝብና ምንቃሕ እዩ። ህዝቢ ኤርትራ ፈራሕ ኮይኑ ኣይፈልጥን እዩ። ህዝቢ ኤርትራ ተንበርካኺ ኮይኑ ኣይፈልጥን እዩ። ዝዓበየ ጸገሙ እምነት እዩ ነይሩ። ስለዚ ነዚ እምነት እሞ ተጠሊምዎ ዘሎ እምነት ብንቕሓት ቀይርና ብቅዋሙ ከም ዝነቅሕ ጌርና ንዝኾነ ሰብ ክኣምን ከም ዘይብሉ ክንገብሮ ኢና። እዚ ዓመት እዚ መዓት መደባት እዩ ዘለና። ቀኒለይ፣ ክብረት ይሃበለይ ስነ ጥበባዊ ስምዖን ሓጎስ። ኣብ ካልእ ዝሰፍሐ መልእኽቲ ክንራኸብ ኢና። የቐኒለይ። የቐኒለይ ሓፍትና ሃርጉ ቀለታ። እንኳዕ ኣብፅሓና ናብዛ መበል 25 ዓመት ብሩራዊ ቅዋማዊት ኤርትራ። ኩሉ ኤርትራዊ ከዓ ነዛ ደረጃ እዚኣ መን ምዃኑ ክፈልጥ እግረ መገዲ የፀውዖ። ርሑስ ሓድሽ ዓመት። የቐኒለይ። እዚ ድምፂ ራድዮ ኤረና እዩ። ሰላም ጋዜጠኛ ትዕግስቲ ፍስሃየ፣ የቐኒለይ። ብዛዕባ ዝሓለፈ ዓመት ዘለኪ ገምጋምን ንዝመፅእ ዓመት ዘለኪ ሓሳብን እየ ክሰምዕ ደልየ። ዕድል ክበኪ እየ። የቐንየለይ ሓረግ። ርሑስ ሓድሽ ዓመት ይግበሮ ንብምልኡ ህዝቢ ኤርትራ፣ እቲ ናይ ዞባና፣ ዞባ ኣብ ቀርኒ ኣፍሪቃ እውን ብተመሳሳሊ ከም ንፈልጦ እታ ዝሓለፈት ወይ እዛ ንሰግራ ዘለና ዓመት 2021 ናታ ዓብዪ ብድሆታትን ካልእን ዝነበራ ኮይና፣ ንህዝቢ ኤርትራ ብፍላይ ነቲ ናይ ዞባ እውን ብሓፈሻ ማለት እዩ፣ ሱዳን፣ ኢትዮጵያ ወሲኽካ ኣብቲ ቀርኒ ኣፍሪቃ ዘለዋ ሃገራት፣ ንህዝብና ብዝያዳ ኣብዚ እዋን እዚ ክምነዮ ወይ እውን ክኸውን ዝደልዮ ሰላም ክኸውን ሓደ፣ በቲ ሓደ እውን ነቲ ኣብ ቤት ማእሰርቲ ዘሎ ህዝቢ ኤርትራ ብደይ ፍትሒ ዝሳቐ ዘሎን ካልእን ፍታሕ ክረክብ፣ ህዝብና ሓራ ኮይኑ ድላዩ ዝገብረሉ ዓመት ክኸውን፣ ለውጢ ዝመፀሉ ክኸውን ተስፋ ይገብር። ከምኡ እውን ብሰንክቲ ኣብ ዓለም ንዓለምና ዘናውፅ ዘሎ ሕማም ኮቪድ ደምፅኦ ጭንቂ ድዩ ሕማምን ድዩ ሞትን፣ ህዝቢ ኤርትራ እውን መራድኦ ክረክብ፣ እቲ ንዓለም ተሓሪምዎ ዘሎ ናይ ቫክሲን ወይ እውን ክታበት ክረክብ ተስፋ ይገብር። እዚ ይመስል ምንዮተይ። ነቲ ኣብ ኢትዮጵያ ዝኸይድ ዘሎ ኲናት ሓድሕድ እውን ዘላቒ ፍታሕ ተረኺቡ፣ ንሕና ጉዳይና፣ ጉዳይ ሃገርናን ጉዳይ ህዝብናን ክንገብር ኣተኩሮና ናብኡ ክኸውንን ተስፋ ይገብር። ርሑስ ሓድሽ ዓመት ይግበረልና ንብምሉኡ ህዝቢ ኤርትራን ንመላእ ህዝቢ ዓለምን። ኣብ 2021 ዘይተጸበኽዮ ዘሰንበደኪ እንታይ ነይሩ ትዕግስቲ? 2021 እቲ ደይተጸበናዮ መቐጸልታ ናይቲ ኣብ መወዳእታ 2020 ዝመጸ እዩ እቲ ኲናት ኣብ ኢትዮጵያ፣ ብፍላይ ኣብ ትግራይ ማለት እዩ ዝጀመረ ኲናት ማለት እዩ። እቲ ዘይተጸበኽዎ ኣብዚ ከዓኒ እቲ መሪሕነት ህዝባዊ መንግስቲ ኤርትራ ወይ እውን ኢሳያስ ኣብቲ ኲናት ምስታፉ እቲ ዘምጽኦ ዘይምርድዳእ ድዩ፣ እቲ ዘምጽኦ ኮንፊውዥን ወይ እውን ክርድኣካ ዘይክእል ኣብቲ ህዝቢ ኤርትራ ኣረዳድኣን ድዩ ኣብቲ ህዝብን ኣብቲ ናይ ክልቲኤን ህዝብታት ዘምጽኦ ዘይደሊ ምትፍናንን ካልእን፣ ነቲ ናይ ክልቲኤን ህዝቢ ጥራይ ደይኮነ ጸሊዎ፣ ነቲ ህዝቢ ናይ ኤርትራ እውን ኣብ ገማሚዕዎ ስለ ዝነበረ፣ እዚ እየ ዘይተጸበናዮ ነይሩ። ተስፋ ገብር ኣብዚ እዋን እዚ እቲ ህዝቢ ነቒሕሉን ተረዲእዎን ነቲ ኩነታት ኣብ መዓልብኡ ክበጽሕን እቲ ህዝቢ ኸዓ ናይ ክልቲኤን ሃገራት ብሰላም ክነብርን ናይ ሕውየት መንገዲ ክንከይድን ተስፋ ይገብር። ናብኡ ዘተኮረ መደብ ዝተሓንጸጸሎ ድዩ? ሰቲት ሜድያ እውን ብዙሕ ጻዕሪ ኢኹም ተካይዱ ዘለኹም ነቲ ኤርትራዊ ኣብ ሃናጺ ሓሳብ ንኽሰማማዕ እሞ ብዛዕባኡ ዝምልከት ፍሉይ መደብ ኣለኩም ድዩ? ፍሉይ መደብና ካብ መጀመርታ ኣተኪርና እውን ከም ሰቲት ሒዝናዮ ዝጸናሕና እቲ ፖለቲካዊ ኣካይዳ ናይ ክልቲኤን ሃገራት ናይ ግድን እዩ ክጸሉ ከም ዝኽእል ነቲ ህዝቢ ይርድኣካ እዩ። ግን እቲ ህዝቢ ነቒሑ ኣብ ናይ ዘላቒ ናይ ሰላም መንገዲ ክኸይድ ስለ ዘለዎ መደባትና ኩሉ ኣተኩሮና ናብ ኤርትራ የብል። ጉዳይና ብተኣፋፊ መንገዲ ኣብ ዝኸደሉ ዘሎ ኩነታት ከመይ ጌርና ጉዳይ ህዝብናን ጉዳይ ሃገርናን ኣተኪርና ንሰርሕን እንታይ ፍትሓት ኢልና ክንደልን ዝብል ኣተኩሮታት ኣብ ክኢላታት እናምጸና ድዩ፣ ዓቢ ልቢ ዘለዎም ተረዲኦም ማለት እዩ። እቲ ህዝቢ ኩነታት ተረዲኡ ብኸመይ ይኸይድ ኢና ንሰርሕ ጸኒሕና። ከም ቀጻሊ እውን ክነእትዎ ንደሊ ሕጂ ኣብቲ ናይ ሕውየት ድብሎ ጸናሕኩ ወይ እውን ቁስልኻ ምጉዳእ ደየለ ቁስሊ ኣሎ እዩ ክርድኣካ እዩ። ኪናት ደምጽኦ ቁስሊ ጉድኣትን ስለ ዘሎ ነዚ ብኸመይ ኣገባብ ንክልቲኡ ህዝቢ ሓደ ተምጽኦን ፍቕሪ ከም ትሕሰነት ኢና ንሓስብ ዘለና። እዚ እዩ መደባትና ማለት እዩ። ኣተኩሮና ናብ ህዝብና፣ ናብ ሃገርና፣ እቲ ፖለቲካዊ መስርሕ እውን ክንትንክፎ ዋላ ይንኽኣል፣ ከመይ ጌርካ ግን ከም ድርድኦ ነቲ ህዝቢ ክኢላታት ኣምጺኻ ክትገልጽ እዩ እቲ መደብና። ከም ሜድያ ዘጋጠመኩም፣ ከም መራኸቢ ብዙሃን ዘጋጠመኩም ብድሆታት እንታይ ነይሩ? ብኣኣ ክንውድእ ኢና። ብርግጽ እዩ፣ ኣብ ሚድያ ክትሰርሕ ከለኻ ኩሉ ግዜ ንኹሉ ከተሐጉስ ኣይትኽእልን ኢኻ። ብፍላይ ከኣ ኣብ ናይ ከምዚ ዓይነት ናይ ኣክቲቪስት ወይ እውን ናይ ንፍትሒ ትገብረሉ መድረኻት፣ ንገሊኡ ደስ ዘይብሎ ከተብል ፍኑ ትኸውን ወይ እውን ካብቶም ድብልዎ እቲ ብድሆታትና ሓደ ንሱ እዩ። ኣብቲ ሚድያዊ ኣሰራርሓ ኦብጀክቲቭ ወይ ርትዓውነት ሒዝና ስለ ንኸይድ፣ ርትዓውነትን ፍትሕን ድብል ኣተሓሳስባ ሒዝና ስለ ንኸይድ፣ ንገሊኦም ደይነሐጉሶም ክንከውን ንኽእል ኢና። ክንነቅፍ ከለና፣ ብፍላይ ነቶም ኣብ ንለውጢ ኢሎም ኣብ መሪሕነት ድቃለሱ ድዮም ካልኦትን ዘለዉ ኣካላት ወይ ውድባትን ወይ ንጥፈታትን ወይ ምንቅስቓሳትን ኣብ ከምዚ ኩነታት እቲ ብድሆታትና ምስ ንነቅፍ፣ እቲ ነቐፌታ ብቕቡል ድቕበልዎ ኣለዉ። መራሕቲ ድዩ፣ ኣካላት ድዩ፣ ኣባላት ድዩ፣ ካልእን፣ እዚ እቲ ሓደ ብድሆታትና። ግን እቲ ከም ቀጻሊ ንሰርሓሉ ርትዓውን ሓሳባት ናይ ምግላጽ መሰላትን ናይ ህዝቢ ኣብ ግምት ኣእቲና፣ እቲ ቀንዲ ሕመረት ግን እቲ ናይ ጋዜጥነት ኣብ ቦትኡ ኮይኑ፣ እቲ ንፍትሒ ዝዛረብ መሰል ከም ዘለዎ፣ ንህዝብታት ኣብ ምንቋት ዝኣቱ መደብ የብልናን። ፍቕርን ሰላምን ምርድዳእን እዩ እቲ መትከልና። ኣብ ከምዚ ኢና ንሰርሕ። እዚ እቲ ብድሆታትና። ከም ዝበልክዎ ግን ምንቃፍ ደይፈትዉ የጋጥሙና እዮም እሞ፣ እዚ እቲ ብድሆታትና ግን ባህርያዊ እዩ። ይርዳእኒ እዩ ማለት፣ ኩሉ ተመሳሳሊ ተመክሮ እዩ ዘለዎ ኣብ ሜድያ። ዓቢ ብድሆ እዩ ዘሎ ኣብዚ እዋን እዚ። እቲ ሜድያ ኣብ ክንዲ ሓቅን ፍትሕን ናይ ጸግዒ ጸግዕኻ፣ ግሩፐይ ግሩፕኻ ስለ ዘሎ እውን እቲ ትሓልፍዎ ዘለኹም ትብልዮ ዘለኺ ኣጸቢቑ ተረዲእኒ ኣሎ። ንሕና እውን ብተመሳሳሊ መገዲ ንሓልፍ ስለ ዘለና እሞ ትዕግስቲ የቐንየለይ፣ ክብረት ይሃበለይ ንዘለኪ መደባት። ኣብ መገሻ ኣብ መገዲ ኤርፖርት ኮይንኪ ክትዛረብኒ ዘለኹ እሞ ብጣዕሚ ኣመስግነኪ፣ ኣሳልጦ ይምነየልኪ። ጋዜጠኛ ትዕግስቲ ፍሳየ ካብ ሴቲት ሜድያ፣ የቐንየለይ፣ ክብረት ይሃበለይ። የቐንየለይ ሓረጉ፣ ነቲ ጠጠው ደይብል ጻዕርኺ እውን ከመስግን ፈቱ። ሓረጉ፣ ካብ መጀመርታ፣ ካብ ግዜ ናጽነት፣ ኣብ ቅድሚ ናጽነትን ስጋዕ ሕጂን ተበርክትዮ ዘለኺ ናይ ፍትሕን ሚድያዊ ስርሓትን እውን ብዓቢ ዝረአን ቀሊል ኣይኮነን። ከመስግነኪ ይፈቱ። መሳርሕትኽን ንስኽን ዓወት ይምነየልኩም ነዚ ሓድሽ ዓመት። ሰላምን ጥዕናን ፍቕርን ንኹልና። ኣሜን ኣሜን። የቐንየለይ፣ ክብረት ይሃበለይ። ትዕግስቲ ፍስሃየ ካብ ካሊፎርኒያ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ሕጂ ኸኣ ምሳይ ካብ ለንደን ዓዲ እንግሊዝ ብኣጋጣሚ ሓድሽ ዓመት ምሳይ ኣብ መስመር ቴሌፎን ዘሎ ዶክተር ተስፋማርያም መሓሪ እዩ። ዶክተር ተስፋማርያም፣ እንቋዕ ናብ ሓድሽ ዓመት ብሰላም ኣብጽሓካ። እሞ እንታይ እዩ መልእኽትኻ? የቐንየለይ ሓረጉ ነዚ ዕድል እዚ ዝሃብክኒ። ንምሉእ ህዝቢ ኤርትራ ድማ እንቋዕ ኣብ ዓመተ 2022 ኣብጽሓና። እዚ ዓመት እዚ 25 ዓመት ቅዋምና ካብ ነጽድቕ ብሩራዊ ኢዮቤልዩ እዩ። 25 ዓመት ዝጸንሐ ቅዋምና ክሳዕ ሕጂ ፍሪኡ ኣይረኸብናን ኣለና። ከምቲ መፈጸምታ ዛዛሚ ጉዕዞ ናይ ገድልና ስለ ዝኾነ፣ እታ ብ1993 ብድምፂ ህዝቢ ኤርትራ ብሪፈረንደም ዝቖመት ሉዓላዊት ሃገረ ኤርትራ፣ ሕጂ ልዕልና ናይ ህዝቢ ኤርትራ ዝረጋገጸሉ ብ1997 ዝቖመ ዝጸደቐ ቅዋም ኣለና። 25 ዓመት ከኣ ኣዝዩ ነዊሕ እዩ። ክሳብ ሕጂ ብኩሉ ምኽንያታት ንገሌና ኣዝዩ ቅቡል ክኸውን ይኽእል፣ ንገሌና እውን ከም ሻሙ እንዳበልና ዝሓለፍናዮ ናይ ጸጥታ ናይ ካልእ ጉዳያት ኮይኑ፣ እቲ ጻማ ህዝብና ሃረር ዝበሎ ብፍትሕን ብቅሳነትን ምዩቕ ከይበለ ክነብረላ ዝምነየላ ዓቢ ረዚን ዋጋ ዝኸፈለላ ሃገር ክሳዕ ሕጂ ርዒድና እንነብረላ፣ ኩሉ ሰብ ውሉድን ወላድን ዘይተሓቋቆፈላ፣ ኣብ ዓዲ ዘለውን ንስደት ገጹ ዝጥምተላ ሃገር እያ ኮይና ዘላ። እዚ ብ2022 በዚ ዝመጽእ ዘሎ ዓመት ክንዛዝሞ ክንውድኦ እሞ፣ ሕረስ ሓረስታይ፣ ንገድ ነጋዳይ፣ ኩሉ ተፈላለዩ ዘሎ ውሉድን ወላድን ክተሓቋቆፍ ንቡር ክንረክብ፣ እዛ ሃገርና ንቡር ሓለፋ ዘይኮነ፣ ሕንቃቐ ዘይኮነስ፣ ንቡር ኣብ ሃገርካ ብሕጊ ትናበረሉ፣ ግቡእካ ትፍጽመሉ፣ መሰልካ ትረኽበሉ፣ ብባይቶ ትመሓደረሉ፣ ብሕጊ ትፍረደሉ ኩነታት ንኽፍጠር፣ ነዚ ኩላትና ንጽዓር። ኣምላኽ እንድሕር ኩላትና ብሽም ቅዋም፣ ቅዋምና ይተግበረልና እንድሕር ኢልና፣ ሰራዊትና ጻማኹም ክትረኽቡ ኢኹም፣ መራሕትና ጻማኹም ክትረኽቡ ኢኹም፣ ዓበይቲ ተጋደልትና ተዕርፉሉ ግዜ ክመጽእ እዩ። ስለዚስ ሰናይ ዓመት ይግበረልና፣ ግን ሰናይ ዓመት ከኣ ክንገብሮ ንጽዓር። ኩሉ ኣብ ኢድና ስለ ዘሎ፣ ካብ ካልእ ሃንቀው ኢልና ንጽበየሉ ምኽንያት የለን እሞ፣ 25 ዓመት ስለ ተዓገስና፣ ሕጂ ግዜኡ እዩ። ቅዋምና ኣብ ግብሪ ነውዕል፣ ባይቶና ንምረጽ፣ ቤት ፍርድና ከኣ ፍትሒ ይሃብ፣ እሱራትና ይፈትሑ፣ ኩላትና ድማ ካብ ስደት ናብ ሃገርና ንመጸሉ፣ ንተሓቋቆፈሉ፣ ንተዓረቐሉ ዓመት ይግበረልና። ኣብዚ ከባቢና ንዘሎ፣ ብፍላይ ኣብ ትግራይ ዘሎ ጸገም ድማ ካብኡ ጥበብ ይሃበና፣ መራሕትና ጥበብ ይሃቦም። ንዶብና ክንከላኸል ንቡር እዩ። ኣብ ዶብና ንዝመጸና ሉዓላውነት ሃገርና ክንሕሉ ድማ መሰልናን ግድነትናን እዩ። ካብኡ ሓሊፍና ግን ምስ ህዝቢ ትግራይ ደም ክንተክል ፈጺሙ ኣየድልየናን እዩ። ዝተገብረ ጸገማት እንተሎ ብድሕሪ ሕጂ ብሰላም ንዓርቀሉ ደኣ እምበር፣ ነገራት እንዳካፋእና ንኸደሉ ነገር ክህሉ የብሉን። ስለዚ ብሰላም ካብዚ ጸገም ንኢትዮጵያ ከምቲ ንሕና ብጸገም ዝሓለፍና ብሽግር ዝሓለፍና ህዝቢ ስለ ዝኾንና ንኻልኦት ከምኡ ኣይንምነየሎምን ኢና። ስለዚ ንኢትዮጵያ ዕርቅን ሰላምን የውርደሎም። ሰራዊትና ድማ ኣብቲ ዶብ ጥራሕ ኮይኑ ኣብ ካልእ ከይኣተወ ዶቡ ጥራይ ዝሕልወሉ ኩነታት ክፍጠር ይምሕፀን። ሰራዊትና ድማ ሰራዊት ቅዋም ስለ ዝኾንካ ዓስከር ናይ ማንም ውልቀ ሰብ ኣይኮንካን፣ ሓላዊ ናይ ቅዋም ሓላዊ ናይ መሰል ህዝቢ ኤርትራ ኢኻ እሞ ኣብዚ ቅዋም ኤርትራ ንኽንትግብር ዓዲ ፍትሕን ሰላምን ንኽንገብራ መሪሕ ተራ ንኽትፃወት ይላበወካ። ኣምላኽ ንዓመታ እዚ እዋን እዚ ኣብ ኤርትራ ተሓቋቒፍና ንራኸብ ይግበረና። የቐኒየለይ። ብጣዕሚ የቐኒየለይ ዶክተር ተስፋ ማርያም መሓሪ። ንስኻ ካብቶም ሓደ ሓብሓብቲ ቅዋም ተባሂሎም ኣብዚ ደገ ልዑል ምንቅስቓስ ዝገብሩ ዘለዉ ኢኻ እሞ ዝተፈለየ ንዝመፅእ ዓመት ዘዳለኹሞ መደብ ኣስፊሕና ዳሕራይ ክንዛረበሉ ኢና። ሕጂ ግን ሓፂር ተሊካ ብኡ ክንውድእ። የቐኒየለይ ሓረጉ። እወ ብዶክተር በረኸት ኣብ ዝመፀሉ ኣብ ለንደን ኣብ ዝተራኸብናሉ ቅድሚ 2 ዓመት ምስኡ ተረዳዲእና ብዝፈጠርናዮ ብዝተዛረብናዮ ንሱ እውን ሽዑ ዝኣወጆ ቅድሚ 2 ዓመት ገለ ግዱሳት ኤርትራውያን ብሓንሳእ ተበጊስና ዓቀብቲ ቀንዲ ዓላማ ናይ እዚ ድማ ናይ ዝኾነ ይኹን ቃልስና ውልቀ ሰባት ወይ መራሕቲ ዘይኮነ ቀንዲ መወከሲ ነጥብናትና ቅዋም ይኹን ንተቃወምቲ ኤርትራ ምስ ቅዋም ዘይሳነ ነገር ክገብሩ ከለዉ ዓገብ ዝተኣኻኸብና ኢና። ብቐንዱ ድማ ንህዝቢ ኤርትራ ብፍላይ ነዚ ድማ ቅድሚ 25 ዝፀደቐ ቅዋም ስለ ዝኾነ ነዚ ቅዋም እዚ ማንም ሰብ ፕሬዚደንት ኢሳያስ ክስርዞ መይቱ ክብሎ መሰል ከም ዘይብሉ እዚ ቅዋም እዚ ናይ ህዝቢ ኤርትራ ንጉስጉስ ኣለና። ልዕሊ ኩሉ ድማ ነዚ ቅዋም እዚ ኣብ ግብሪ ንኸውዕል ከነተባብዕን ክንሕግዝን ተበጊስና ዘለና ኢና። ስለዚ ቀንዲ ስራሕና ምትብባዕን ምምሃርን መሰል ምዝካር እንጉስጉስ። ስለዚ ኣብ ዝመፅእ ዘሎ ዓመት ብዘለኹሞ ተኸታተሉና። ብዙሓት ደቂ ኣንስትዮ ናብዚ ጉዳይ እዚ ተዓጢቐን ኣለዋ ንህዝብና ክሓልፈሉን ክርህወሉን። ስለዚስ ንዝመፅእ ዘሎ ዓመት ኩላትና ኢደይ ኢድካ ኢልና ኣብ መበል 25 ዓመታ ቅዋም ኤርትራ ባይቶ ኤርትራ እንተኽለሉ ቅዋም ኤርትራ ካብ ሙሉእ ብምሉእ እንትግብረሉ ስለዚ ንዑ ኢና ንበጋገስ ዘለና። ሓረጉ ድማ ነዚ ዕድል ዝሃብክና ብጣዕሚ የመስግን። የቐኒየለይ። ደጊመ የመስግነካ ዶክተር ተስፋ ማርያም መሓሪ ካብ ዓዲ እንግሊዝ። ኣብቲ ዝሰፍሐ ናይ ጎስጓስ መደባትኩም ክንራኸብ ኢና። ክብረት ይሃበለይ። ርሑስ ሓድሽ ዓመት። ንኩልና ሓረጉ የቐኒየልና። ክትገብርዮ ዘለኺ። ቻው ዝሓ እዚ ድምፂ ራድዮ ኤረና እዩ። ዝኸበርኩም ተኸታተልቲ ሬድዮ ኤረና፣ ደጊመ ርሑስ ሓድሽ ዓመት ክኾነልና እናተመነኹ፣ ዓመተ ቅዋም፣ ዓመተ ሰላም፣ ዓመተ ራህዋ ክኾነልና ናይ ኩልና ኣበርክቶ ክንርኢ ተስፋ ይገብር። ደጊም ብኻልእ መደብ ክምለሰኩም እየ። ተቋፂርኩም ኣይበለና። ሰናይ ቅነ።